يا له من فوز. እትሪእዎ ዘለኹም እዩ ጻዕዳ ገይሩ ዘሎ ዝበኪ። تاريخي للتاريخ. ማርክ ካቫንዲሽ ብዛዕባ ዓወት ቢንያም ኣመልኪቱ ዝተዛረቦ ከኣ ንስማዕ። ኣጆኻ፣ ኣጆኻ፣ ኣጆኻ! Yes, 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 yes! If anyone ask me where you from, brother, I am from Biniam Girmay. ብዓወት ቢንያም ኢንተርኔት እንታይ ይብል ኣሎ፣ እንታይ ከ ይግበር ኣሎ ዝብል ኣብ ዝተፈላለዩ ቦታታት ዝነበረ ሪኣክሽን ኢና ክንርኢ ሎማዓንቲ። ቅድሚኡ ግን ስቴጅ 4 ናይ ሎማዓንቲ ዝነበረ ጸወታ ክነግረኩም ማለት እዩ። ቀዳማይ ፖጋቻ እዩ ተዓዊቱ ዘሎ ብኢንዲቪዥዋል ወይ ናይ ብጫ ማልያ። ስለዚ ፖጋቻ ቀዳማይ ተዓዊቱ ኣሎ። ኣብ ናይ ነጥቢ ሎማዓንቲ እውን ኣይሓመቐን ቢንያም፣ ኣብ ናይ ነጥቢ ካልኣይ ኮይኑ ተዓዊቱ ኣሎ። 17 ነጥቢ ረኺቡ 83 ኮይኑ ኣሎ። ስቲል ካልኣይ እዩ ዘሎ፣ ግን ፍልልዩ ኣጽቢቡ ኣሎ ማለት እዩ። ናብ ሓሙሽተ ገይርዎ ኣሎ። ስለዚ ኣብዚ ውሑዳት መዓልታት እታ ናይ ነጥቢ ማልያ ምሓዙ ኣይተርፎን እዩ ማለት እዩ። ስለዚ ናብቲ ናይ ሎማዓንቲ መደብ ንኺድ። ነጸረኣብ ወዲ ሻውል ኣብ ስነ ጥበብ ኤርትራ ዓቢ ኣበርክቶ ዝገበረ ሙዚቀኛ፣ ብዙሕ ዜማታት ዝሰርሐ፣ ብዓቢኡ እውን ዜማ ናይ ሃገራዊ መዝሙር ናይ ኤርትራ ካብ ዝሰርሑ ሓደ እዩ። ብዛዕባ ቢንያም ግርማይ ዝተዛረቦ ናይ ትማሊ ንስማዕ። ከመይ ረኺብካዮ ሎሚ ዓወት ቢንያም ግርማይ? ብጣዕሚ ዘሕብን እዩ። ሓበን ናይ ኤርትራ፣ ናይ ሙሉእ ኣፍሪቃ ኢኻ። ቱር ዲ ፍራንስ ንመጀመርያ ግዜ ኣብ ቮላታ ሓደ ጸሊም ኣፍሪቃዊ ከምዚ ገይሩ ክስዕር ዓቢ ታሪኻዊ እዩ። ንሙሉእ ኣፍሪቃ ሓበን እዩ። ቅድሚ ሕጂ ወላ ዳንኤል ተኽለሃይማኖት ናይ ዓቐብ ኣርባዕተ ዙራት ኮኾብ ናይ ዓቐብ ኮይኑ መሪሑ ነይሩ እዩ ኣብ ቱር ዲ ፍራንስ። እዚ ናይ ቢንያም ሎም ብፍሉይ ዝገብሮ ግን ኣብ ቮላታ ቀዳማይ ብምውፅኡ ዝኾነ ይኹን ኣፍሪቃዊ ገይርዎ ዘይፈልጥ ምዃኑ ታሪኻዊ እዩ። መዓልቲ ተጸቢኻዮ ነይርካ ዶ ዓወት ቢንያም? እወ፣ ክጽበዮ ቀንየ። ምኽንያቱ ከኣ ብቢንያምሲ ብቕዓት ኣለዎ። ካብቲ ቱር ኣቋሪጹ ነይሩ። ካልኣይ ግዜ ከኣ ሓንሳብ እውን ናይ ሻምፓኝ ጸገማት ከኣ ኣብ ዓይኑ ተሃሪሙ ኣቋሪጹ ነይሩ። ሕጂ ግን ኣብዛ ቱር ዲ ፍራንስ ገለ ከርእየና እዩ፣ ምስቲ ብቕዓቱ ገለ ኢልና ኣርእዩና ከኣ። ዓቢ ታሪኻዊ ስራሕ እዩ ሰሪሑ። ካብ ቀዳማይ ዕዉት 10 ነጥቢ ጥራይ እዩ ኣብ ካልኣይ ደረጃ ዘሎ ነዛ ናይ ቀጠልያ ማልያ። ከመይ ኣብ ዝመጽእ ክዕቅባ እዩ? ክዕቅባ ይኽእል እዩ፣ ፈረቓን እዩ። ምኽንያቱ እዚ ተሰሪዑ ዘሎ ናይ ቱር ዲ ፍራንስ መብዛሕትኡ ኣብ ናይ ጎላጉል ብዙሕ ክሳይ ዘለዎ፣ ከምቲ ናይ ቅድሚ ሕጂ ዓቐብ ዝበዝሖ እውን ኣይኮነን። ከም ዝርእየ ዘለኹ ገለ ነገር ክሰርሕ እዩ ዝብል ግምት ኣለኒ። ቀጻሊ ከምዚ ዓይነት ውድድር ክካየድ ከሎ ኣብ ዳንኤል ፋስት ፉድ ኮይንኩም ኢኹም ሙሉእኹም ተኣኪብኩም ትከታተልዎ። ከመይ ረኺብካዮ ደጋፊ ስምዒቱ ሎማዓንቲ? ዋ፣ ፍሉይ፣ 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 እዚ ቅያ እዩ። ኩሉ ሰብ ከምዚ ዓይነት ፈንተዝያ የለን። ዓቢ ዓወት እንድዩ። ኩልና ተሓቢንና ኢና በዚ ዝገበሮ ቢንያም። ነጸረኣብ ወዲ ሻውል። እዚኣ ከኣኒ ማርክ ካቫንዲሽ ብዛዕባ ዓወት ቢንያም ኣመልኪቱ ዝተዛረቦ ከኣ ንስማዓ። A stage win for Biniam Girmay. It's a big day for the Tour de France, a historic story. Is he the first Eritrean stage winner? He is, yeah. Daniel won, well, had the point shares of them days. Oh, that's brilliant. ያ፣ ቅድሚ ሕጂ ናይ መጀመርያ ኣብ ስቴጅ ደየበ ዳንኤል ከም ዝኾነ እዩ ዝነግር ዘሎ። ናይ መጀመርያ ቢንያም ከም ዘይኮነ፣ ቅድሚ ሕጂ ዳንኤል ከም ዝተዓወተ፣ ወይ ከዓ ኤርትራ ናይ መጀመርያኦም ኣይኮኑን ኣብ ስቴጅ ክድይቡ እዩ ዝብል ዘሎ። Isn't it? Such a massive, like, this race is so massive. Cycling's massive in Eritrea. Like, super good, super good for him, for African cycling. Like, he's a legend, isn't he? Very nice, very, very nice. ማርክ ካቫንዲሽ ሳይክል ኣብ ኤርትራ ዓቢ ምዃኑን እንዳዓበየ ይኸይድ ከም ዘለዎን ወሲኹ ክገልጽ ጸኒሑ ማለት እዩ። ቲፎዞ ቢኒ ኣብ ኣስመራ። ኣታ ተስእ እባ። ኣታ ተስእ። ዳሞ! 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 ዳሞታ! ኣጆኻ! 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 Yes! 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 ኣጆኻ! ኣጆኻ! ኣብ ውሽጢ ኣቲኻ ክትሕግዞ ቁሩብ ተርፈካ። እዚኣ ኸኣ እስኪ ኣቡኡ ንቢንያም ኣቶ ግርማይ ብዛዕባ ቢንያም ናይ መጀመርያ ዲኮርሶ ዝሓዘላ ወይ ካብ ማውንቴን ዝተሰጋገረላ ወይ እታ ናይ መጀመርያ ሳይክሉ ከመይ ትመስል ዝብል ካብ ኣቡኡ ንቢንያም ኣቶ ግርማይ ንስማዕ። ማውንቴን ገይሩ መንደፈራ ከይድ ነይሩ። ንልምምድስ ማውንቴን ገይሩ፣ ንሶም ካብ ዲኮርሶ። ዳዊት ሃይለ እዩ ብሽክለታ ቀዳመይቲ ሸይጥልና። ክገዝኣ ከለኹስ ኣነ የዕርምርም ድብል ነይረ። ዋ፣ እንታይ ኾንካ ኢኻ? ምሳና ደለዉ ደይሕጎሱና፣ እዚ እኮ እዩ ብማውንቴን ምሳና ንበጽሕ፣ እዚ ራኢ ደለዎ ቆልዓ እዩ። ክትገዝአሉ ኣለካ። ዋ፣ የብለይን፣ ደሓን እንካ ቀስ ኢልካ ትበኒ እዚ ኢሉ ደእተወና ኸኣ፣ በዚ ኣጋጣሚ ከይርሳዕ እቲ ምስጋንኡ ዳዊት ሃይለ ካንቻ። ዳዊት ሃይለ ካንቻ ካብቶም ናይ ዞባ ማእከል ተቐዳደምቲ ዝነበረ ሓደ እዩ። ስለዚ ብናይ ዳዊት ካንቻ ገይሩ እዩ ሳይክል ጀሚሩ ማለት እዩ፣ ወይ ከዓ እታ ናይ መጀመርያ ዲኮርሶ ናቱ እያ ማለት እዩ። If anyone ask me where you from, brother, I am from Biniam Girmay. I am from Biniam Girmay, brother. Look at this guy. ዝኾነ ሰብ ፈልጠካ ሕጂ። I am from ቢንያም ግርማይ። He's cooking, brother. He's ደዕምስ ደም, brother. Tell me why you eating. Tell me what are you eating, brother? Are you eating ገዓት? Are you eating ሕልበት, brother? Tell me. You make me proud. You make me proud, brother. You make me proud. I am from ቢንያም ግርማይ። እዚኣ ሓንቲ ደስ ዝበለትኒ ሪኣክሽን ናይ ኣሰልጠንቱ ንቢንያም ዝነበረ ስምዒት፣ ቀዳማይ ወፂኡ ምስ ሰምዑ ዝነበረ ስምዒት ንረኣዮ። Dat kan toch niet? Biniam Girmay. Yes! We take it! We take it! Yes! Yes, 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 yes! History! Yes! Yes, yes, yes! Yes! What a team! We make history! Yeah! Yes, yes! Oh my! Yeah! ወላ ንሶም እዮም ታሪክ ሰሪሖም። ስካይ ስፖርት ብዛዕባ ዓወት ናይ ቢንያም ዝሰርሕዎ ዜና። Now, history was made at the Tour de France today as Biniam Girmay became the first black African to win a stage of the race. Girmay from Eritrea won the third stage. ናይ መጀመርያ ቮላቲስታ ወይ ከዓ ናይ መጀመርያ እዚ ዓወት እዚ ከመዝግብ ዝኸኣለ ሓደ ጸሊም ኣፍሪቃዊ ብምባል እዮም ገሊጾሞ ዘለዉ። Stage of the Tour in a sprint finish as Britain's Mark Cavendish missed his first opportunity of this year's race to break Eddy Merckx's record for career stage victories. Girmay timed his effort to perfection to beat Colombia's Fernando Gaviria and Belgian Arnaud De Lie, while Richard Carapaz has taken the leader's yellow jersey from እዚኣ ከዓ ሓንቲ ደስ ዝበለትኒ ዮናስ ሓላባይ ብዓወት ቢንያም ክሕጎስ ከሎ እተርኢ ቪድዮ እያ ማለት እዩ። ዮናስ ሓላባይ ዘይፈልጥ የለን። ካብቶም ንዕቤት ሳይክል ኣብ ኤርትራ ዓብዪ ተራ ዝተፃወቱ ወይ ከዓ ብዙሕ እጃም ዘለዎም ሓደ እዩ ሓላባይ። እዚኣ ቪድዮ ክርእየኩም። نعم بنيام جرماي يا علاء بن فوز. እዚ ትሪእዎ ዘለኹም እዩ ፃዕዳ ገይሩ ዘሎ ዝበኪ። تاريخي للتاريخ للتاريخ. نعم بنيام جرماي، جرماي فعلها، فعلها جرماي أمام بيدرسن وأرنولد ديلاي. نعم فعلها الأفريقي. شوف، شوف الأفريقي، شوف الأفريقي الأريتيري، الأريتيري ينطلق الانطلاقة الصاروخية. ዮናስ ሓላባይ ፍረ ፃዕርኻ እዩ ናይ ብሓቂ። እዚ ኸዓ ኣብ ካፌታት ኣስመራ እዩ ዓወት ናይ ቢንያም ዝፅምብልሉ ዝነበሩ እዩ። አይችልም ይሉሃል፣ ያጣጥሉሃል፣ ሞራልህን ሰብረው ታች ይጥሉሃል። እዛ ደርፊ ቦታ ረኺባ። ጠንክረህ በርትተህ ስታሳያቸው ሰማይ ይሰቅሉሃል፣ ሰላም በላቸው። መውደቅ መሸነፍ ያለ ነውና አልፈህ አሳየኝ ይህን ፈተና። አንተ ልዩ ሰው፣ አንተ የኔ ጀግና፣ ዛሬን እለፈው በርታ በልና። አይዞ፣ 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 አይዞ። ኣርኣያ ወለዶ፣ ናይ ብሓቂ ኣርኣያ ወለዶ። I want to say thank you to all team and especially for GF. I think this victory is waiting since 2017, I think. So especially also for me, This is really a big history for me, for my country, and for my nation. And also, we must be proud. This all team, we are part of this history. So I'm just super happy with what we did, and keep believing on me. And today is our time, and let's enjoy. Thanks so much. እዚኣ ኸኣ ደስ ዝበለትኒ ናይ ጋዜጠኛ ኣማኑኤል ኣላዛር ኣገላልጻ እያ፣ ኣስማዕኩም ንሺ። ግቡእ ክብራ። ኤርትራ ኣብ ዓለም ጨቢጣቶ ግቡእ ክብራ። ኤርትራዊ ተቐዳዳማይ ቢንያም ግርማይ ኣብ ዙር ፈረንሳ መድረኽ ተዓዊቱ። ኣፍሪቃ ብመገዲ ኤርትራ ኣብ ዙር ፈረንሳ መድረኽ ተዓዊታ። ክለብ ኢንተርማርሽ ኣብ ታሪኻ ፈላሚ ዓወት ዙር ፈረንሳ ብኤርትራዊ ተቐዳዳማይ ተጎናጺፋ። ቀዳማይ ጸሊም ኣፍሪቃዊ ተቐዳዳማይ ኣብ ዙር ፈረንሳ መድረኽ ተዓዊቱ። ንኹሉ ኤርትራዊ ኣብ ዘሎ ሃልዩ ክንገር ዘለዎ ውጽኢት። 1 ሓምለ 2024 ኤርትራዊት መዓልቲ ኮይና ክትዝከር እያ። ኣብቲ ርእሰ ኩሎም ውድድራት ቅድድም ብሽክለታ ነጊስና ኣሎና። ንቢንያም የቐንየልና ክንብሎ ይግባእ። ስለዚ ጋይስ ደጊመ እንቋዕ ሓጎሰና ክብለኩም ደሊ። ክሳብ ኔክስት መደብ ንራኸብ። ፒስ።